داود ناتنيا داود أبي داود أبي داود بتجينا داود بتجينا أبي زكينا سلام تعنا هبلنا كرات تخاتلتنا زي تكتاتلو زلخم كاب لومي تلفزيون زمحلالف لكم علتاو زين عيون زيناتات دهاي لومي كم صعب اوادي ندعمل لنا لايك شيرن سبسكرايب ناغوركم نختكتاتلنا بمعدام ناب زرزرم كنسجر وعلي بريتوريا مولي إذا تكبر بمسارة حقة منجستي جزءاتنا انت ملست راح يخبلو حلافي سلام ساتان تجراي جنرال فسها خيدانو قليتهم حلافي بيرو سلام ساتان تجراي ليتنال جنرال فسها خيدانو أبسنا سرعة بجمار مسرح مفتاح ادكن داغم مصنبارن سراوي تجراي ديموبيلايزيشن أبز اسمعوا وزربان تفص عملت وعلي بريتوريا زرقاقز بمسارة حقة منجستي جزءاتو حرنة تجراي بمبلاسيوم بوغن تجراي بمسارة تسمع قبونا النافس امنا اينا زولو ليتنال جنرال فساخ يدانو منجست فيدرال ون قبوك فصم كمز قبا اغنزيوم حزوون حريانا سلام سلازخونا نابزي بسيحنا لنا نسلام دما بسم عنتنا مسرد كنسرحينا زولو ليتنال جنرال فساخ يدانو اتي حزي متكل اقري توهايلو نتم جاغانو زوهاب زلو جنزب زناد والا كوانتخونم اتي كندو قداي جن عرس مركوسا بمرقاز حلو نانا مو حاسيلوم حزوون ليلاوي قضعتنا مالت حقا من قصة ذهبنا قضعت حدنت حراجة وصحزونا بتحقا من قصتي تملس تخلل اتيس تجمر مفتاح ادكن داغمص امبران تغادلتي افلالاي بسلاماو زتن مفتاح زلو دلونس زرغاغص يلوم مكتل كوميشنر هاغراو كوميشن تحدث ايتوبيا برغاديان جنرال دربي مكريم اتيز غبر مفتاح ادكي هلو خناتات صتا تግራይ اب ግምት ዘእተው ከም ዝኾነ ድማ አብሪሆም እጥቀም አውሪዶም ናብ ማእኸላት መሰልጠን ዘአቱ ተጋደልቲ ካብ ጽባሕ ጀሚሮም ስሩዕ ምዝገባ ከም ዝጀምሩን ዝውሃም ስልጠና እንትዛዝሙ ድማ ሒሳብ ባንኪ ከፊቶም ዝተበጀተሎም ገንዘብ አታው ከም ዝግበረሎም ብርጋዴር ጀነራል ደርቢ مكريات زاريبهم ዲስአርማመንት ሲደረግ ዓለም አቀፍ ስታንዳርድ ቢኖረውም በአገራችን ተጨባጭ ሁኔታ በተለይ በትግራይ ካለው ተጨባጭ ሁኔታ አንፃር ግምት ውስጥ ገብቶ የሚፈጸም መሆኑ በደንብ መታወቅ አለበት بمسارة تسمع لومي ناب السرع سيفيلاوي هوتهم كابست سنابتو سعن حمشتن شح أبلا السراوي تجراي لعلى عصرت هلت ميتاو دكان استيخم زخنا زجلسو تم كتل كوميشنر بمعلتو دما 320 أبلا السراوي نام مأخل سلطنا خمسة حبيرهم كسب حزي ببركة عالم تيزعبية ديموبيلايزيشن في السم هلاو زجلسو برغاديان جنرال دربي مكريا تم نفسي باللي هوتهم زملسو تجادل تيز حشنا بران خدلهم كم سر حبيرهم توكالي كتتلن كوزرن تكبرا وعلي بريتوريا حبرت أفريقيا ميجر جنرال ستيفن رادينا اتحز زلو ديموبيلايزيشن ابقالو تعدتا زلو قونص نملاي نحبرت افريكان ودو حورات منجستاتن زن اد تمكروم خان حبيرهم اتم بوعلي بريتوريا ناب سيفيلاوي هيوتهم زصنبر زلو تغادلت زغبرلهم مياون فاينانساون حاجز عرسوم تربحت خوينوم اب ربحان عبيتن عد نخوعلو كتتل يديوم يلوم and this was followed closely by the handing in of the heavy weapon which was done 100% in Agulai. تلفزيون تجراي كم تصبصوا لما أنتي أبقى دم يزور نام أخل مسألة مقالة زعتو 320 تجادلتي زنبرون ولكاون وجلاون أسوار نحيلتات مكل خال حاجر أركي ومولهم أب تجراي وحس دحنا النتهلو نخي ترجع عد كسراوي تجراي مفتحن مبتتانن جبوا النت كم زيولو بوزحات سجعتهم يقرص لهم ورد تحيلتات أمحران سراو الشعبيان نجزء تجراي توقع أسيرهم أبزلولن كسب حزي قبل الحزب تجراي زي زار قفعتات النافذ صمن هاللون سراوي تجراي عد كفتح خام بتان ورد تي سجم هاب كم زخنون الناقلس يوم حوحاتن بلصقنان بريزيدنت جيتاچو ردا نمتكا خمس تسمع معتقليصو امونغو امرار حوحات استفطرو بوليتيكاو افلالاي سيبو تግራይ اين قدميت اين دحريت عاقيتو اتياتو خاب زنورتو مصاب نخيت وصغير واي بدكتور دبرصين زمرح حوحات اكايديو ابزولو غواي فصامي سراح نزنورو ايت جيتاچو حويسم 16 ابالات ماخلاي كوميتي بمسنبات بخالوت تكيومي كاوزيب توساخين بريزيدنت جيتاچو ردا زتك امرار حدما مس منግስት ፌደራል بمزراب علاو خغبر يلو
ምንባሩ ዝከር እዩ በመሰረት እዚ ዶክተር ደብረጽዮን በተደጋጋሚ ናብ አዲስ አበባ በመምልላስ ምስ ዶክተር አብይ አህመድ ዝተራኸቡ እኳ እንትኾኑም ካብ ግምታት ወጻኢ ክልቲኦም ዝተማየጥዎም ዝርዝር ጉዳያት ግና ዕላው ክኸውን ኣይረአን በተመሳሳሊ ኣብዚ ሰሙን ምስ ሰለስተ ርእሶም ናብ አዲስ አበባ ዘቕንዑ ዶክተር ደብረጽዮን ገብረ ሚካኤል ኣብ ጉዳይ ምትካእ ስልጣን ኣይተጌታቸውን ሕጋውነት ህወሓትን ከም ዝተዘራረቡ ተሰሚዖሎም ዶክተር ደብረጽዮንን ጉጅለኦምን ኣይተጌታቸው ረዳ ብሌተናል ጀነራል ታደሰ ወረደ ንምትካእ ንዶክተር አብይ መበገሰ ሐሳብ ከም ዘቕረቡን እቲ ሐሳብ ድማ ብዶክተር አብይ ተቐባልነት ከም ዝረኸበን ዝወጹ ሓበሬታታት ኣመልኪቶም ኣለዎም በዚውን ቀጻሊ ፕሬዝደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ክኾኑ ከም ዝኽእሉ ናብ ህወሓት ዝቐረቡ ፍልፍላት ኣቃሊሖም ኣለዎም በአንጻሩ ድማ ደገፍቲ ጊዜያዊ ምምሕዳር ትግራይ ዶክተር ደብረጽዮን ዘቕረብዎ ሕቶ ስልጣን ተቐባልነት ከይረኸበ ተሪፉ እናበሉ ይርከቡ ኣብዚ ጉዳይ ህወሓት ኮነ ጊዜያዊ ምምሕዳር ትግራይ ዛጊል ዝበልዎ ነገር የለን ከምኡውን ዶክተር ደብረጽዮንን ዶክተር አብይን ኣብ ጉዳይ ሕጋውነት ህወሓት ከም ዘተዩ ዝተገለጸ ኮይኑ ብወገን ቦርድ መረጻ ዘሎ ዕንቅጽና ምይይጥ ከም ዝተገበረሉ እዩ ዝግለጽ ዘሎ ሃገራዊ ቦርድ መረጻ ህወሓት ከም ብሓድሽ ክምዝገብ እምበር ናይ ቀደም ሕጋውነቱ ክምልሰሉ ዝኽእል ሕጋው መስርሕ ከም ዘየለ ብምግላጽ ኣብ ወርሒ ነሓሰ 2016 ዓመተ ምህረት ንህወሓት ሰርቲፊኬት መሃቡ ዝፍለጥ እዩ ህወሓት ዋላ እኳ ኣይቅበሎን ተበለ ነቲ ሰርቲፊኬት ግና ተቐቢልዎ እዩ ካብዚ ብተወሳኺ ህወሓት በሃገራዊ ቦርድ መረጻ ሕጋዊ ኣፍልጦ ዘይተውሃቦ ጉባኤ ዘካየደ ኮይኑ እቲ ቦርድ ግና ዝኾነ ዓይነት ውሳነ ተቐባልነት ከም ዘይብሉ ምፍላጡ ዝከር እዩ መንግስቲ ፌደራል ጉዳይ ሕጋውነት ህወሓት ቦርድ መረጻ ይሒዝዎ ዝኒሄ እምበር ብወገነይስ ክገብሮ ዝግባእ ሰሪሐ እኳ እንተበለ እቲ ንህወሓት ከም ብሓድሽ ንኽምዝገብ ዘገደደ ኣዋጅ ግና በቲ ዝመርሖ ባይተ ወከልቲ ህዝቢ ዝጸደቀ እዩ ህወሓትን ብልጽግናን ኣብ ጉዳይ ለውጢ ፕሬዝደንት ጊዜያዊ ምምሕዳር ትግራይን ሕጋውነት ህወሓትን ኣብ ቀጻሊ ሰሙን ዕልባት ዝረኸበ ውሳነ ክህቡ ከም ዝኽእሉ ይግመት ኣብ ክልል ኦሮሚያ ወረዳ ደራ ኣብ ልዕሊ ሓደ መንእሰይ ብጭካነ ዝተፈጸመ ቅትለት ቁጥዕ ልዒሉ ኣብ ዝሓለፉ 4 ወርሒ ጥራሕ ልዕሊ 43 ንጹሃት ሰባት ተቐቲሎም ተባሂሉ ካብ መጀመርያ ናይዚ ሰሙን ጀሚሩ ኣብ ማሕበራዊ መራኸብታት ክዝርጋሕ ዝጸንሐ ወዲ 17 ዓመት ነባሪ ወረዳ ደራ ብግፍዕን ትቕተል ዘርኢ ቪድዮ ንብዙሓት ሰባት ዘሕዘነን ዘቆጥዕን ተግባር ኮይኑሎም ናይቲ ዘስካሕክሐ ቅትለት ተንቀሳቐሱ ምስሊ ቅድሚ ምዝርግሑ ኣብቲ ከባቢ ብምኽንያት ተደጋጋሚ መጥቃዕቲ ዕጡቓት ነበርቲ ካብ ገዝኦም ተመዛቢሎም ኣብ ጫካ ተሓዊኦም ዘርእዩ ስእልታት ኣብ ዝተፈላለዩ ማሕበራዊ መራኸብታት ብሰፊሑ ተዘርጊሑ ነይሩ ኣብ ዝሓለፉ ዓመታት ክልል ኦሮሚያ ዞባ ሰሜን ሸዋ ወረዳ ደራ ማእኸል ኩናት ኮይኑ ዓብዪ ዕንወት ኣስዒቡ እዩ ብፍላይ ድሕሪ 2015 ዓመተ ምህረት ኣብ መንጎ ሓይልታት መንግስቲ ሰራዊት ነጻነት ኦሮሞን ዕጡቃት ፋኖን ዝተፈጠረ ከቢድ ውግእ ነታ ወረዳ ናብ ዝሕዝን ማእኸል ጎንፂ ቀይርዋ እዩ ተባሂሉ ኣዲስ ስታንዳርድ ካብ ነበርቲ ወረዳ ደራ ዝኣከቦ ሓበሬታ ከም ዘመልከቶም ካብ ሓምለ 2016 ክሳብ ጥቅምቲ 2017 ዓመተ ምህረት ኣብ መንጎ ሓይልታት መንግስትን ዕጡቃትን ብዝተፈጠረ ጎንፂ ልዕሊ 43 ንጹሃት ዜጋታት ህይወቶም ከም ዝሰኣኑ ይሕብር ነዚ ሲዕቡ ድማ ኣብ ዝተፈላለዩ ከባቢታት ኦሮሚያ ህዝባዊ ናዕብታት ተላዒሎም ኣሎም ሎሚ ንግሆ እውን ኣብ ዩኒቨርሲቲ ጅማ ናይ ተምሃሮ ተቃውሞ ከም ዝነበረ ሓበሬታታት የመልክቱ ኣብ ክልል ኦሮሚያ ኣገዲድካ ንወታደራዊ ታዕሊም ዝግበር ምልመላ እናተጋደደ ከም ዝመጸ ነበርቲ ገሊጾም ነበርቲ ንኣዲስ ስታንዳርድ ኣብ ዝሃብዎ ሓበሬታ ኣብ ዝተፈላለዩ ከባቢታት ክልል ኦሮሚያ ብሓይልታት ጸጥታ መንግስቲ ብሓይሊ ንወታደራዊ ታዕሊም ዝውሰዱ ዘሎ መናእሰይ ብዝለዓለ ከም ዝወሰኸ ሓቢሮም ኣብ ዞባ ሰሜን ሸዋ ወረዳ ያያ ተምሃሮን ሓረስቶትን ዝርከብዎም ልዕሊ 250 ሰባት ብሓይሊ ናብ ወታደራዊ ታዕሊም ከም ዝተወሰዱ ሓቢሮም ቅድሚቲ ግፋ ምጅማሩ ኣብ ከተማ ፈታልን ከባቢያን መንእሰይ ወታደራዊ ታዕሊም ብወለንታ ንኸወስዱ ዝሓትት ምልክታ ወፂኡ ከም ዝነበረ ነበርቲ እቲ ከባቢ ይገልጹ እንተኾነ ግን ድሕሪ ሕፅረት ፍቃደኛ ሰብ ሓይልታት ጸጥታ መንግስቲ ምስ ሰበስልጣን እቲ ከባቢ ብምትሕባር ውልቀ ሰባት ብሓይሊ ክገፉ ጀሚሮም ይብሉ ንስራሕ ዕዳጋ ናብ ከተማ ፈታል ዝጓዓዙ ዝነበሩ መናእሰይ ተታሒዞም ናብ ከተማ ፈታል ተወሲዶም ድሕሪኡ ናብ ማዕስከራት ወታደራዊ ታዕሊም ተላኢኾም ገሊኦም ንሰራዊት ምክልኻል ዝሰልጠኑ ክኾኑ ከለዉ ገሊኦም ድማ ናብ ካምፕታት ምልሻ ተወሲዶም ክብሉ እቶም ነበርቲ ገሊጾም ክቡራንን ክትከታተልዎ ዝጸናሕኩም ዳሃይሎም እዩ ስለ ዝተኸታተልኩምና ብምስጋን ኣብዚ ክንፍለየኩም ሰላም ደሃን ሕደሩ